ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ሒዘልኩም ቀሪበ ዘለኹ ጴጥሮስ መንግስቴ። ኣርእስተ ዜና። ኣብ ፎሮ ኣብ ትካል ጥዕና ናይ ዝገላገላ ነፍሰ ጾራት ቁጽሪ ብ15 ሚእታዊት ዓብዩ። ብምኽንያት ሓድሽ ዓመትን በዓል ልደትን ኣብ ሲነማ ሮማ ታሪኽ ብስነ ጥበብ ብዝብል ቴማ ኮንሰርት ቀሪቡ። ሱዳን ዝምድና ምስ እስራኤል ናብ ንቡር ንምምላስ ከም ተሰማምዐት ኣፍሊጣ። ባይቶ ኣሜሪካ ንውጽኢት ፕሬዚደንታዊ ምርጫ ብምጽዳቕ ምሩጽ ፕሬዚደንት ጆ ባይደን ስልጣን ክቕበል ብወግዒ ወሲኑ። ሰሜን ኮርያ ምስ ደቡብ ኮርያ ዝምድና ንምምሕያሽ ከም እትሰርሕ ኣፍሊጣ። ፕረዚደንት ኢሳያስ ኣፈወርቂ ሎሚ 8 ጥሪ ኣብ ኤርትራ ናይ ሓደ መዓልቲ ምብጻሕ ንዝፈጸመ ምክትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ዶጎሎ ኣብ ኣዳራሽ ቤተ መንግስቲ ተቐቢሉ ኣዘራሪቡ። ፕረዚደንት ኢሳያስን ጀነራል መሓመድ ሓምዳን ዶጎሎን ኣብ ዘካየድዎ ኣብ ምድልዳል ክልተኣዊ ዝምድናታት ዘተኮረ ርክብ፣ ኣብ ልምዓታዊ፣ ዲፕሎማስያውን ጸጥታውን ዓውድታት ምትሕግጋዝ ክብ ከብሉ ተሰማሚዖም። ብዘይካዚ ክልቲኦም ወገናት ኣብ ምዕባሌታት ዞባ ቀርኒ ኣፍሪቃ ከምኡ እውን ሓበራዊ ኣገዳስነት ኣብ ዘሎ ዞባዊ ጉዳያትን ምዕባለታትን ሓሳብ ንሓሳብ ተለዋዊጦም። ምስ ምኽትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ዶጎሎ ሓቢሩ ዝመጸ ግዝያዊ ሚኒስተር ጉዳያት ወጻኢ ሱዳን ኣሰይድ ዑመር ገመረዲን ምስ ኤሪና ኣብ ዝገበሮ ቃለ መሕትት፣ ዕላማ ናይቲ ምብጻሕ ነቲ ኣብ መንጎ ክልቲኤን ሃገራት ዘሎ ስትራቴጂካውን ሕውነታውን ዝምድና ንምሕያልን ንምዕዛዝን በቲ ሓደ፣ ኣብ ዝተፈላለዩ ዞባውን ኣህጉራውን ጉዳያት ሓባራዊ መረዳእታ ንምፍጣር ከኣ በቲ ካልእ ምዃኑ ብምጥቃስ፣ ኣብ መጻኢ ቀጻሊ ርክባትን ምምኽኻርን ክህሉ ኣብ ስምምዕ ከም እተበጽሐ ኣረዲኡ። ብምኽትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ዶጎሎ ዝተመርሐ ላዕለዋይ ልኡኽ መንግስቲ ሱዳን ሰዓት 11:15 ቅድሚ ቀትሪ ኣስመራ ኣብ ዝኣተወሉ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ኣብ ኣህጉራዊ መዕርፎ ነፈርቲ ኣስመራ ኣቀባብላ ገይሮምሉ። ዑደቱ ኣብ ዝዛዘመሉ ድማ ብተመሳሳሊ ኣገባብ ኣፋንዮሞ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ብ5ን 6ን ጥሪ ኣብ ሱዳን ኣብ ዝገበሮ ምብጻሕ፣ መልእኽቲ ፕረዚደንት ኢሳያስ ናብ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ከም ዘብጽሐ፣ ከምኡውን ምስ ምኽትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ዶጎሎን ቀዳማይ ሚኒስተር ዓብደላ ሓምዶክን ተራኺቡ፣ ኣብ ምድልዳል ዝምድና ኤርትራን ሱዳንን ከምኡውን ምዕዛዝ ዞባዊ ምትሕብባር ከም ዘተ ዝዝከር እዩ። ኣብቲ ርክብ ኣብ መንጎ ክልቲኤን ሃገራት ቀጻልን ስሩዕን ምብጽጻሕን ምምኽኻርን ክህሉ ኣብ ምርድዳእ ከም እተበጽሐ ይፍለጥ። ኣብ ማእከል ጥዕና ፎሮ ናይ ዝገላገላ ነፍሰ ጾራት ቁጽሪ ኣብ 2020 ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ15 ሚእታዊት ከም ዝዓበየ ተገሊጹ። እታ ትካል ንነበርቲ ምምሕዳራት ከባቢ ዙላ፣ ኣፍታ፣ ኣይሮማለ፣ ማልካ፣ ፎሮን ሓድሽን ኣገልግሎት ከም እትህብ ዝሓበረ ሓላፊ ማእከልና ነርስ መርሃዊ ሓድጉ፣ ኣብ 2020 ክንክን ቅድመ ሕርሲ ዝተኸታተላ ነፍሰ ጾራት እውን ብ6 ሚእታዊት ከም ዝዓበየ ኣብሪሁ። ኣብ ክንክን ቅድምን ድሕርን ሕርሲ ዕቤት ዝተመዝገበ እኹላት ነርስ መወልዳን ስለ ዝተመደቡ፣ ካብ ህዝቢ ዝተዋጸአት ኮሚቴ ድሕነት ኣደን ህጻንን ውጽኢታዊ ጎስጓስ ስለ ዘካየደት፣ ከምኡውን ብዝወጸ ቀጥዕታት ምክልኻል ለበዳ ኮሮና ቫይረስ ስድራ ቤታት ስለ ዘይሳገማ ምዃኑ ነርስ መርሃዊ ብተወሳኺ ሓቢሩ። ንመደባት ክታበት ብዝምልከት ድማ ኣብ ማእከል ጥዕና ፎሮን ናብ ርሑቕ ከባቢታት እናተንቀሳቐሱን ንህጻናት ጸረ ዓባይ ሰዓል፣ ፖልዮ፣ ትኽትኽታ፣ ኣንቅጽን ካልኦት ሓደገኛታት ሕማማትን ዘጠቓልል ልዕሊ 10 ስሩዕ ክታበት፣ ከምኡውን ካብ 15 ዓመት ክሳብ ናይ ወሊድ ዕድመ ንዘለዋ ደቂ ኣንስትዮ ጸረ ረኽሲ ክታበት ከም ዝህቡ ኣፍሊጡ። በብእዋኑ ዝማልኣሎም ዘሎ ጠለባት ናውቲ ብሓፈሻ፣ ናይ መዐቀቢ መድሃኒት ፍሪጃት ድማ ብፍላይ ኣብ ኣድማዕነት ስርሖም ዓቢ ኣስተዋጽኦ ከም ዘለዎ ዝጠቐሰ ነርስ መርሃዊ፣ ኣብ ኦምለ ንብዙሓት ዓድታት እተገልግል ሓዳስ መደበር ጥዕና ብምኽፋታ ኣብታ ማእከል ጥዕና ዝነበረ ጸቕጢ ከም ተፋኸሰ ሓቢሩ። ነርስ መርሃዊ ኣብ መወዳእታ ኣብ 2020 ብፍላይ ኣብ ትሕቲ 5 ዓመት ዝዕድሚኦም ህጻናት ካብ ዝተኸስተ ሕማማት እቲ 26 ሚእታዊት ብጉድለት ጽሬት ዝስዕብ ምዃኑ ብምግላጽ፣ ነዚ ንምግታእ ኮም ዝመርሖ ኣከባቢያዊ ጽሬት ብሰፊሑ ይካየድ ከም ዘሎ ኣረዲኡ። ብምኽንያት ሓድሽ ዓመት 2021 በዓል ልደትን ኣብ ሲነማ ሮማ ታሪኽ ብስነ ጥበብ ብዝብል ቴማ ዝተዳለወ ኮንሰርት ቀሪቡ። ኣብዚ ብምትሕብባር ማእከል ስልጠና ሓይልታት ምክልኻል ኤርትራን ሚኒስትሪ ዜናን ዝተወደበ ባህላዊ መደብ ካብ መፋርቕ 1950ታት ክሳብ ዘለናዮ እዋን ዝተደርሰን ዝተዘየመን ንቃልሲ ህዝቢ ኤርትራን መኸትኡን ብኹሉ ዓይነታቱ ዝገልጽ ደርፍታት ብተካእትን ሓደስትን መንእሰያት ድምጻውያን ቀሪቡ። ብዘይካዚ ንእዋናዊ ኩነታት ዘንጸባርቕ ግጥምን ድራማን ኣካል ናይቲ ንኣስታት 2 ሰዓታት ዝተኻየደ መሰናድኦ እዩ ነይሩ። እቲ ብምውሃድ ምስ ሃገራዊ ወታደራዊ ባንድ ምረሻ፣ ጉጅለ ባህሊ ሳዋን ካልኦት ትካላትን ዝተዳለወ ብዓይነቱ ናይ ፈለማ መደብ ንኣስታት 4 ወርሒ ምድላው ዝተኻየደሉ ምዃኑ ዳይሬክተር ናይቲ ኮንሰርት ሜጀር ምሕረተኣብ ኪዳነ ንኤሪና ሓቢሩ። ኣብ ንኡስ ዞባ ፎሮ ዝነጥፉ ሰራሕተኛታት ትካላት መንግስቲ፣ ግንባርን ሃገራውያን ማሕበራትን ኣብ ከባቢኦም ንዝርከቡ ብምምሕዳር ዝተለለዩ ስድራ ስዉኣት ገንዘባዊ ደገፍ ገይሮም። ኣብቲ ኣጋጣሚ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ኣብ ዘስምዖ ቃል፣ እቲ ብመልክዕ ሓገዝ ዝተመቓርሐ ገንዘብ እቶም ሰራሕተኛታት ካብ ወርሓዊ ደሞዞም ብምውጻእ ዘዋህለልዎ ምዃኑ ብምጥቃስ፣ ንሰለስተ ስድራ ቤታት ነፍሲ ወከፈን 5,000 ናቕፋ ከም ተዋህበ ገሊጹ። ኣቶ ዑስማን ኣብ መወዳእታ፣ ምስ ዓቕሚ ናይቶም ሰራሕተኛታት ተራእዩ ኣብ ቀጻሊ ተወሰኽቲ ስድራ ቤታት ንምድጋፍ ክስራሕ ምዃኑ ብምሕባር፣ ነዚ መደብ እዚ ንምስማር ኩሉ ዜጋ ተሳትፎኡ ከዕዝዝ ኣዘኻኺሩ። እተን ስድራ ቤታት ስዉኣት ብግደአን ስለቲ ዝተገብረለን ሓገዝ ምስጋና ኣቕሪበን። ገዲም ተጋዳላይ ዘካርያስ ወልደጊዮርጊስ ገብረሙሴ ብዝሓደሮ ሕማም ትማሊ 7 ጥሪ ኣብ መበል 81 ዓመት ዕድሚኡ ተሰዊኡ። ኣብ ወርሒ ሕዳር 1975 ናብ ተጋድሎ ሓርነት ኤርትራ ዝተሰለፈ፣ ነዊሕ ከይጸንሐ ድማ ናብ ህዝባዊ ሓይልታት ሓርነት ኤርትራ ዝተጸንበረ ተጋዳላይ ዘካርያስ ወልደጊዮርጊስ ኣብ ዝተፈላለያ ኣሃዱታትን ክፍልታትን ውድብ ድሕሪ ናጽነት ድማ ኣብ ምርምርን ስነዳን ንህዝቡን ሃገሩን ብብቕዓትን ተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ዘካርያስ ወልደጊዮርጊስ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 7 ጥሪ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ዘካርያስ ወልደጊዮርጊስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። ዜና ወጻኢ። ሱዳን ዝምድና ምስ እስራኤል ናብ ንቡር ንምምላስ ኣብ ዘኽእል ስምምዕ ኣብርሃም ዝተሰምየ መዘክር ምስ ሕቡራት መንግስታት ኣሜሪካ ከቲማ። መንግስቲ ሱዳን ብመንጎኝነት ኣሜሪካ ኣብቲ ስምምዕ ብምኽታሙ ንዝሓለፈ 27 ዓመታት ተቋሪጹ ዝጸንሐ ዓለማዊ ባንክ ዓመታዊ ንሱዳን ዘቕርቦ ናይ 1 ቢልዮን ዶላር ፊናንሳዊ ደገፍ ክትረክብ ክፍቀደላ ምዃኑ መንግስቲ ሱዳን ብ6 ጥሪ ኣብ ዘውጽኦ መግለጺ ሓቢሩ። እቲ ስምምዕ ሚኒስተር ፋይናንስ ሱዳን ነስረዲን ዓብዱልባሪን ኣብ ካርቱም ናይ ሓደ መዓልቲ ምብጻሕ ዝፈጸመ ጸሓፊ ሃገራዊ ግምጃ ኣሜሪካ ስቴቨን ሙቺንን ከም ዝኸተምሉ መንግስቲ ሱዳን ኣፍሊጡ። ኣብ ምጅማር ናይ ወርሒ ታሕሳስ 2020 መንግስቲ ኣሜሪካ ንሱዳን ካብ ዝርዝር ንሽሙላ ሃገራት ምውጽኡ፣ መንግስቲ ሱዳን ዝምድንኡ ምስ እስራኤል ናብ ንቡር ንምምላስ ካብ ዝደረኹ ቀንዲ ረቋሒታት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ 2020 ሕቡራት ኢማራት ዓረብ፣ ባሕሬንን ሞሮኮን ብመንጎኝነት ኣሜሪካ ዝምድነአን ምስ እስራኤል ናብ ንቡር ክመልሳ ከም ተሰማምዓ ኣይርሳዕን። ባይቶ ኣሜሪካ ንውጽኢት ናይቲ ዝሓለፈ ወርሒ ሕዳር ዝተኻየደ ፕሬዚደንታዊ ምርጫ ብምጽዳቕ ንሰልፊ ዲሞክራትስ ወኪሉ ዝተሳተፈ ጆ ባይደን ዝቕጽል ፕሬዚደንት ሃገር ብምዃን ስልጣን ክቕበል ብወግዒ ወሲኑ። በዚ ድማ ጆ ባይደን መበል 46 ፕሬዚደንት ሕቡራት መንግስታት ኣሜሪካ ብምዃን ዝመጽእ 20 ጥሪ ቃለ መሓላ ክፍጽምን ብወግዒ ስርሑ ክጅምርን ምዃኑ ተገሊጹ። እዚ ከምዚ ኢሉ እንከሎ፣ ባይቶ ኣሜሪካ ኣብቲ ምርጫ ንዝተረኽበ ድምጺ ብምጽዳቕ ዓወት ሕጹይ ሰልፊ ዲሞክራትስ ዝኾነ ጆ ባይደን ብወግዒ ንምእዋጅ ኣብ ዝተጋብኣሉ፣ ንውጽኢት ናይቲ ምርጫ ከም ዘይቅበልዎ ንምግላጽ ዝተኣኻኸቡ ኣሽሓት ደገፍቲ ፕሬዚደንት ትራምፕ ብሓይሊ ናብቲ ህንጻ ድሕሪ ምእታዎም ግጭት ከም ተወልዐ ማዕከናት ዜና ኣቃሊሐን። በቲ ምስ ሓይልታት ጸጥታ ዝተኻየደ ግጭት ድማ ብውሕዱ ህይወት ኣርባዕተ ሰባት ከም ዝሓለፈ፣ 52 ካብቶም ሰልፈኛታት ድማ ኣብ ትሕቲ ቀይዲ ከም ዝኣተዉ ፖሊስ ኣፍሊጡ ኣሎ። እቲ ፍጻመ ዝዓበየ ናይ ጸጥታ ሓደጋ ኣብ ዘመናዊ ታሪኽ ኣሜሪካ ተባሂሉ እዩ ዝጋዋሕ ዘሎ። ሓያሎ ኣባላት ባይቶ ኣሜሪካ ነቲ ፍጻመ ንዴሞክራሲያዊ መዋቕር ሃገሮም ዘናሸወ ምዃኑ ብምግላጽ ብትሪ ኮኒኖሞ። ሰሜን ኮርያ ምስ ጎረቤታ ደቡብ ኮርያ ዝምድና ንምምሕያሽ ከም እትሰርሕ ኣፍሊጣ። ፕሬዚደንት ሃገር ኪም ጆን ኡን እቲ ስጉምቲ ኣካል እቲ ሃገሩ ናይ ወጻኢ ዝምድና ንምትዕርራይ ኣውጺኣቶ ዘላ መደብ ምዃኑ ትማሊ 7 ጥሪ ንባይቶ ሃገሩ ኣብ ዝሃቦ መግለጺ ኣረዲኡ። ፕሬዚደንት ኡን ሃገሩ ወታደራዊ ዓቕማ ንምዕባይ ትሰርሕ ከም ዘላ ብ6 ጥሪ ድሕሪ ምሕባሩ፣ ጉዳይ ሓውሲ ደሴት ኮርያ መሊሱ ከይገድድ እዩ ተሰጊኡ ነይሩ። ኣብ 2018 ኣብ መንጎ ፕሬዚደንታት ዶናልድ ትራምፕን ኪም ጆን ኡንን ዝተበገሰ ዲፕሎማስያዊ ርክባት ቅልውላው ሓውሲ ደሴት ኮርያ ንምህዳእ ግደ ክህልዎ ከም ዝኽእል እዩ ክእመት ጸኒሑ። እንተኾነ ግና ነዊሕ ከይሰጎመ ከም ተኾልፈ፣ በዚ ድማ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ጸብጻባት ይሕብሩ። ቁጠባ ሰሜን ኮርያ ብሰንኪ ተደጋጋሚ እገዳታት ከም ተዳኸመ ዝሕብሩ ናይ ቀረባ ተዓዘብቲ፣ ንምብርባሩ ናይ ወጻኢ ዝምድናታት ከተመሓይሽ ክደፋፍኣ ከም ዝኽእል ይእምቱ። መንግስቲ ጃፓን ኣብ ሃገሩ እናዘየደ ዝመጽእ ዘሎ መልከፍቲ ኮሮና ቫይረስ ንምቁጽጻር ንሓደ ወርሒ ዝጸንሕ ህጹጽ ናይ እዋን ሓደጋ ድንጋገ ኣዊጁ። እዚ ኣብ ርእሰ ከተማ ቶክዮ እትርከበን ሰለስተ ከተማታት ዝተወስደ ስጉምቲ ካብ ሎሚ 8 ጥሪ ተግባራዊ ከም ዝኸውን እዩ መንግስቲ ጃፓን ሓቢሩ ዘሎ። ብደረጃ ዓለም በቲ ቫይረስ ልዕሊ 88.5 ሚልዮን ሰባት ክልከፉ እንከለዉ፣ ኣስታት 2 ሚልዮን ድማ ህይወቶም ስኢኖም ከም ዘለዉ ይፍለጥ።